ናታን አብሪሽ አመሰግናለሁ። ያቀን የለይ ሓጎስ ኃይሉ ዋይ ዶንት ዩ ቶክ አባውት ትግራይ ፒፕል። ስለ ትግራይ ህዝብ ማወራው መሰለኝ። ስለ ትግራይ ህዝብ ነው የማወራው። ስለ ትግራይ ህዝብ የዘውግዕ አጀንዳ ይሕዝውን ካሊእ የብለይን። ህዝቢ ትግራይ ካብ ጁንታ ሕወሓት አድሒና ከመይ ገይርና ናብቲ ነበረ ንቡር ሰላሙ ናብ ልምዓቱ ምስ ካልኦት ብሄር ብሄረሰባት ከመይ ኢሉ ይንበር ዝብል እቲ አጀንዳ ካብ ህዝቢ ትግራይ ዝወፅእ አጀንዳ የብለይን። ወዮ ንዓኹም አጀንዳ ማለት ህዝቢ ትግራይ ምሕላይ ማለት ኣብቲ ጦርነት ምእታው ንሕወሓት ምድጋፍ ንጁንታ ኣይዘኹምና ኢና ምባል ክንስዕር ኢና ምባል ምሕሳው ምጉራር ስለ ዝመስለኩም ኮ እዩ እቲ ኣጀንዳና ካብ ህዝቢ ትግራይ ዝወፀ ዝመስለኩም። ንሶ ኣይኮነን በቃ ካድረታት ንኣኸብቲ ምግራዋይነት ማለት ንሕወሓትን ንመራሕቲ ሕወሓትን ምድጋፍ እዩ መግለፂ ትግራዋይነት። ንዓይ ግን መግለፂ ትግራዋይነት ንሱ ኣይኮነን። ንዓይ መግለፂ ትግራዋይነት ማለት ንህዝቢ ትግራይ ሰላም፣ ፍትሒ፣ ዲሞክራሲ እቲ ዝተኸፈለ መስዋእቲ ኣብ ትኽክል መዓላ ክውዓል ምቅላሲ ንዓይ ትግራዋይነት ማለት እምበር ንውሑዳት ሰባት በፃብዕትን ዝቁፀሩ ሰባት ዕድመ ልክዖም ኣብ ስልጣን ኳርቻ ንዝነበሩ ሰባት ናይ ሓሴት ናይ ቻይና ባንዴራ ተሸኪምካ እያኻና ኢና ኣታጅግና ንውድኦም ኢና ነሸንፎም ኢና ብምባል ጥራሕ ኣይኮነን ትግራዋይነት ዝግለፅ። መግለፂ ትግራዋይነት ንሱ ኣይኮን። መግለፂ ትግራዋይነት ሓቂ፣ ርትዒ፣ ፍትሒ፣ ማዕርነት ምስ ካልኦት ህዝብታት ሰላም፣ ፍቕሪ። እምበር ንስኹም ኣማሓራይ ኣድጊ ምባል ንዓኹም ትግራዋይነት ጅግና ይመስለኩም። ሰብ ኣድጊ የለን። ኩላትና ማዕረ ኢና ተፈጢርና። ንሕና ፍሉያት ፍጥረት ወይ ካብ ካሊእ ዝተፈጠረና ፍለጥ ፍጥረታት ኣይኮንናን። ኣነ ትግራዋይ ኮይነ ዝተፈጠርኩ ደልየ እንተይኮነ ስለዝኾንኩ እዩ። ስለዚ ከምዞም ናይ ሕወሓቲ ምክሕቲ ነገራት ግደፍዎ። ኣቶም ናይ ውሕዳት ኣተሓሳስባ ሒዝኩም ከፍ ኢልኩም መንእሰይ ናብ ዘይኮነ ዕላማ ትወስዱ መብዛሕትኩም ከበይ ድኹም ዘለኹም ፈልጠኩም ኢና ኣብዚ ፌስቡክ ዘለኹም ኣብ ኣሜሪካን ኣውሮፓን ኢኹም ዘለኹም ኣብ ኣሜሪካን ኣውሮፓን በርገር እናበላዕኹም ንድኻ ትግራዋይ ተልዓል ኣየኻንታ ጅግና ኣገብራ ካሕሱ ዕስብ ተረስሪሱ ኣብ ግንባር ተከዘ ጀነራል ፈዘዘ እናበልኩም ናብ ኩናት እተእትውን ፈልጠኩም ኢና። ስለዚ ሕዚ እውን ግደፉ። ንዓይ ትግራዋይነት ማለት ንህዝቢ ትግራይ ረብሓ ምርግጋፅ ማለት ካብ ውሕዳት መግዛእቲ ኣውፂኢኻ ኣብ ትግራይ ብህዝቢ ዝተመረፀ ንህዝቢ ዝኾነ መንግስቲ ምምስራት እዩ። ንዓይ ትግራዋይነት ማለት እምበር ውሕዳት መሬት እንደርታ ናዘረፉ፣ ውሕዳት መሬት ራያ ናዘረፉ፣ ውሕዳትን ቤተሰቦምን 20 መኪና ንገዛ ናተጠቐሙ፣ ውሕዳትን ቤተሰቡን ብልዮን ቅርጭታት ኣብ ባንኪ ቅሚጦም መብዛሕቲኡ ህዝቢ ትግራይ ኣብ ድኽነት ኣብ መከራን ክነብር ምፍራር ትግራዋይነት ድዩ? ንዓይዚ ትግራዋይነት ኣይኮነን። ሕሽክርና፣ ልኽበጥነት፣ ሕሶት እዩ። ኣይተሓስዋንቱም ልካበት ንፈልጠኩም ኢና። ትግራዋይ ኣይኮንካን እንታ ኮይነ ትግራዋይ ዘይኮን ካብ ትግራዋይ ትግራዋይ ይባ እንዴ? ንሕና ምስ ሕወሓት ብደገፍና ነርና ኣይዘኹምና ኢና ምበልና ትናቶም ባንዴራ ምትሸከምና ከማኹም እኮ የለን ጀጋኒኹም እኮ ምበልና ከምሊ ጌታቸው ረዳ ስልጣን ክወሃበና ነይሩ። ካብ ጌታቸው ረዳ ንእስ ትምህርቲ ካብ ጌታቸው ረዳ ንእስ መልሓስ የብልናን። ግን ሕልናና ክንነብር ስለዝበልና እዩ። ህዝበይ ትበድሉ ስለዝበልና እዩ። ማንም ካብ ማንም ኣይንእስን። ማንም ደንቆሮ፣ ማንም ረብዓይ፣ ማንም ሓምሻይ ክፍሊ ስልጣን ሒዙ ኣለው ትግራይ እንታይ ስለዝኾነ ንመራሕቲ ጉጅለ ስብሓት ነጋ ስለዝሰገደ፣ ስለዝተሳለመ፣ ስለዝለኽበጠ እዚ ኣድያ በቃናትኩም መግለፂ ትግራዋይነት። ኣብ ፌስቡክ በቃ ካርታ ትግራይ ትገብር፣ ኣየኽ ትግራይ ወርቂ ጠበንጃ ትገብር፣ ማንም ኣይደፍረኪ፣ ኣይዘኽላልካ መፅሓፍ ዲ ትግራዋይነት ማለት። ንዓይ ትግራዋይነት እሱ ኣይኮነ። ንዓይ ትግራዋይነት ማለት እቲ ዝተኸፈለ መስዋእቲ ኣብ መዓላ ኣውዒሉ ዶ ህዝቢ ትግራይ 6,000 ደቂ ሰዊኡ 120,000 ቁሲሉ ኣብ 30 ዓመት እንታይ ተገይሩሉ? ቀረብ ስተማይ ኣለዎ ዶ? ትምህርቲ ኣለዎ ዶ? ሕክምና ኣለዎ ዶ? ፍትሓዊ ናይ ሃፍቲ ክፍፍል ኣሎ ዶ? ሓረስታይ ትግራይ ብኢንቨስትመንት ሰበብ መሬት ክውሰድ ከሎ ካዕሳ ረኺቡ ዶ? እዚኦም ኢለን ተሓቲተ ኣነ ትግራዋይ ዝበሃል። እምበር ከምቲ ንስኹም ትሕስዎ ተሽቀብጥዎ ኣይኮነን። ንዓትኩም ትግራዋይ ማለት ግን በቃ ስብሓት ነጋ ናይ ሓሰት ባንዴራ ሂበካ ተቐቢልካ ትግራይ ክነቐፅላ ኢና ምባል እዚ ትግራዋይነት ንሱ ኣይኮነን። ትግራዋይነት እቲ ኣነ ዝደልየ ትግራዋይነት ንሱ ኣይኮነን። ህዝቢ ትግራይ ፍትሒ ይረክብ ኣሎ ዶ? ህዝቢ ትግራይ ሰላም ኣለዎ ዶ? ህዝቢ ትግራይ ምስ ጎረብቲ ብሄራት ከመይ ኣሎ? ህዝቢ ትግራይ ኣብ 30 ዓመት እንታይ ተሰሪሕሉ? እቲ መስዋዕት መዓላ ውዒሉ ዶ? ከምቲ ቃል ዝኣተው ወደ ደቢት ካዱ ከለዉ ዲሞክራሲያዊ ስርዓት ሃኒፆም ዶ? ኢለን ተሓቲተ ኣነ ትግራዋይ ዝበሃል።
እዚውን ኮውን ዘሎ እንተ ዘይለ ንሱም ንዓኹም ትግራዋይነት ማለት ንመራዕቲ ሕወሓት ተጠቃዮም ሓደ ባንዳ ሸዋጣ ዓዲ ሌባ ከምዚ ኮ እዩ ትብሉ ንሱ እዩ ትግራዋይነት ምዕቀን ትግራዋይነት ንሱ እዩ ኣይኮነን ምዕቀን ትግራዋይነት ምዕቃን ትግራዋይነት ምልኽባጥ ምሕሳው ንመራሕቲ ሕወሓት ተኣዛዝ ምዃን ኣይኮነን ትግራዋይነት ማለት ሓቂ ሓቂ ባነውግዕ መሬት ትግራይ መንዲ ዝሸጠ መሬት ትግራይ ፈሪሙ ንባዓድ ዝሃበ መንዲ እዩ ጥቕምታት ህዝቢ ትግራይ ሓሊፉ ዝሃበ መንዲ እዩ ኣና ኺሱ 27 ዓመት ትማሊ ካብ ኣዲስ ኣበባ ብቪኤይትን ብፕለይን ገሊቡ መቐለ ዝኣተየ መንድዩ ተጋሩ ኣብ ጎንደር ኣብ ኦሮምያ ክግፍዑ ዝገበረ መንድዩ ምስግናሕታት እዚኦም መንድዩ ተሓታታይ ብናመን ፅሊኢት እዮም ተጋሩ ጨፍጭፎም ብናመን ፅሊኢትና ተጋሩ ለይባወፂና ብናመን ፅሊኢትና ፅሊኢት ተፈጢርና መን ብዝፈጠሮ መራሕቲ ሕወሓት ብዝፈጠሮ እዩ ኮፍ ኢልካ ፌስቡክ ብምፅሓፍ ትግራዋ እየ ጀግና እየ ኣየኻ ቐፅል እዚ ዝበሃል የለን ትግራይ እሶ ይኹን ትዝደሊ ሓቀኛ ተጋርማ ብዙሓት ኣለው ሓንቲ ነገር ንትግራይ ዘይገበርኩምላ ኣብ ፌስቡክ ከፊልኩም ስለዝፈከርኩም ሕልፊ ትግራዋይነት ስምዐኩም ሰባት ኣለኹም ንሱ ኣይኮነን ትግራይ ትደሊ ኣብ ወንበር ከፊ ኢልካ ናይ መንግስቲ ወንበር እናሞቕካ ንግልጋሎት ከፊ ኢልካ ፌስቡክ እናፅሓፍካ ቴሌግራም እናተደባበልካ ትግራዋ እየ ትብል ሓሳቡ ለኽባጥ ንዓይ ትግራዋይ ዝብሎ ኣብ ወረዳ ምምሕዳር ኮይኑ ንሕብረተሰብ ብጣዕሚ ዘገልገለ መምህር እንተኮይኑ ንትምሃሮ ፅቡቅ ዘምሃረ ሓላፍ ቢሮ ሓላፍ ዕዮ እንተኮይኑ ካብ ምስና ወፂኡ ንሕብረተሰብ ዘገልገለ እየ ትግራዋይ ዝብሉ ኣነ ኣብ 30 ዓመት እዚኣ ዝገበሩ ሰባት ክንደ እዮም እስቲ ንቁፀሮም ባፃብዕቲ ዝቁፀር እውን ኣይርከቡን ሽመት ዝውሃብ ከመይ ድዩ ብትግራይ ብትምህርቲ ድዩ ብሞያ ድዩ ህዝቢ ስለ ዘገልገለ ድዩ ኖ እንዲያውም ህዝቢ ዘገልገለን ሓቀኛ ዝኮነን ኣመሓድራ እንተልዩ ይትስእ ይበሃል እቲ ሌባ ሙሰኛ እንተኮይኑ ግን ህዝብን ተፀርፂር ኳስ ካብ ቦታ ናብ ቦታ እዮም ዝቕይርዎ ኣብ መሓዳር ወረዳ እንዳመኮኒ ዝነበረ ሕማቅ እንተሰሪሑ ህዝቢ ፉፍ እንተይልዎ ኣይባርርዎም ኣይኣስርዎን ናብ ሑሞራ ይቕይርዎ ኣብ ሑሞራ ዝበደለ ደግሞ ምፅኦም ላብንደርታ ይገብርዎም ሮቴሽን ምቅያር እዩ ነሩ ሲስተም እዩ እዚ ናይቲ ስርዓት ኣብየታዊ ዲሞክራሲ ዝወደቐ ኣካያይዳ ዝተሰሓተ መስመር እዩ ንሕና ሓዚ እዚ ኢና ክንቀይር ንደሊ ሓድሽ ወለዶ ትግራይ እዚ ነበረያ ክነበረ ክንገብሩ ኢና ንደሊ ሓድሽ ወለዶ ትግራይ ናይ ውሕዳት እንታይ ኮነቲ ናይ ብዙሓት ክትኸውን ኢና ንፅዕር ሓድሽ ወለዶ ትግራይ እቲ ናይ ሕወሓት ዝመረተ ዝበኸተ ነዚ ዘመን ዘይምጥን ኣተሓሳስባ ኢና ክንቀብሮ ክቕበር እውን ኣለዎ እስፔሻሊ ኣምልኮ ዝበሃል ካልቲ ይብልዎ ፈረንጂ ኣብ ሕወሓት ብዙሓት ኣምልኮ ኣለና ሕወሓት እንድሕለየላ ህዝቢ ትግራይ የለን ልብል ኣምልኮ ኣለና ህዝቢ ትግራይ ኣብ 30 ዓመት ድዩ ጥራሕ ታሪክ ህዝቢ ትግራይ ኮ 3,000 ዓመት ታሪክ ዘለዎ እዩ ሓወልቲ ኣክሱም ዝሰርሐ ህዝቢ ኮ እዩ እሞ ሓወልቲ ኣክሱም ሕወሓት ድያ ሰሪሓቶ ህዝቢ ትግራይ ኮ ቅድሚ ልደተ ክርስቶስ ኣብ ዓለም እቲ ዝገነነ መንግስቲ ዝመስረተ ህዝቢ እዩ ንምንታይ ኢና ዘይኣምን ኣቦታትና ኮ ካብ ቀይሕ ባሕሪ ስካዕ ርሑቅ ምስራቅ ኤስያ ብመርከብ ይኸዱ ነይሮም ናይ ባዕሎም ሳንቲም ይሕትሙ ነይሮም መራሕቲ ሕወሓት ግን ኣብ ኣደባባይ ህዝቢ ትግራይ ቅድሚ 1967 ፍራሕ ይነይሩ ታሪክ ኣይነበሮን ኢሎም ተዛሪቦም እዚ ኮ ክንኩንና ይከኣልና ንሕና ካብዚ ምባል ኮ ንሕና ካብ መራሕቲ ሕወሓት ድኽመት ምንቃፍ ንጎረወት ኮ ኢና ነሳብብ ንኣምሓራይ ኮ ኢና ነሳብብ ንምኒሊክ ኮ ኢና ነሳብብ ምኒሊክ ኣምሓራይ ንብል 30 ዓመት ኣምሓራይ ድማ ዓዲድዋ ትግራይ ወሪድዎ ፈልጣ ኣመሓዳር ዘዋ ደቡብ ራያ ዝነበረ ኣምሓራይ ድዩ ኣመሓዳር ዘዋ ደቡብ ምብራቅ እንደርታ ዝነበረ ራያ ድዩ ኣምሓራይ ድዩ ኣመሓዳር ተንቤን ዝነበረ ኣምሓራይ ድዩ ተንቤን ዩኒቨርሲቲ ከይስራሕ ዝኸልኸለ ኣምሓራይ ድዩ ህዝቢ ተንቤን ከም ተንቤን ከይቁረፅ ክከፋፈል ዝገበረ ኣምሓራይ ድዩ ህዝቢ ትግራይ ፍትሒ ዲሞክራሲ ከይረክብ ዝገበረ ኣምሓራይ ድዩ መንእሰይ ትግራይ ስራሕ ዕድል ከይፈጠረሉ ዝገበረ ኣምሓራይ ድዩ እስኪ ዝመጀመርያ ንሕተት ዓርስና ቅድሚ ኣምሓራይ ከምዝገበረ ምኒልክ ከምዝገበረ ክወረና ከምዝመፀ ቅድሚ ምባልና ኣብ ትግራይ ፅቡቅ ምገበሩ ነይሮም ማ ንኦም ዝቃወም ሓይል ንሕና እውን ክንምክቶ ነርና ኢና ሕዚ ኣነ ንምንታይ እዮም ዝኾነ ሓይል ንሕወሓት ዝምክት ኣብ ትግራይ 30 ዓመት ፅቡቅ ስለ ዘይሰርሑ እዩ ኣብ ትግራይ ዓመት ንህዝቢ ትግራይ ፅቡቅ ስለ ዘይገበርሉ እዩ ስለ ዘተለልዎ እዩ ስለ ዝሓስብዎ እዩ እምበር ኣብ ትግራይ ሰናይ ምምሕዳር ምፈጠሩ ኣብ ትግራይ ምሁራት ዓዲ ከመሓድሩ ምገበሩ ኣብ ትግራይ ትኽክለኛ ምርጫ ገይሮም ንዘሸነፈ እሰየሎም ምሃቡ ኣብ ትግራይ ንሓረስቶት ከፈናቀሉ ከለዉ ግቡእ ካሕሳ ምሃቡ ኣብ ትግራይ ትምህርቲ ቤት ሕክምና ማይ ምሰርሑ ኣብ ትግራይ ዕልያ ማረት ፍትሓዊ ምገበርዎ
አብ ትግራይ ትክክለኛ ስርዓት ፌደራሊዝም ተግበሩ። አብ ትግራይ ሁሉን ከባቢታ ትግራይ አርሰን በአርሰን ከመሐደራ መገበሩ። ደጋፍ ህወሓት ኮን ነይረ ደጋፍ ህወሓት ኮን ነይረ نحن استقاومنالو اتن ززرزر خوون سلا زي غور ايو عليه تاويان سلا زخون ايو بمويان تي خونه بامنت سلا تعت ايو بزمدنا سرح سلا تقول صرب تقرا ايو اندي نحن تا غيرنا تاثير نبر عدس تا غير تاثير عمدم غور سلا تا غير تاثير بوز حتى غيرم تلخيفو بوز حتى غيرم تنغلات يوم تا غيرو جنل فصيمو تيغراي نا يوحدات سلا زخودت ايو حدا قال كن كاتول تيغراي دحر واحد نا يقولات نا تخونيا እታ ንብህጋ ትግራይ ተመጽላ ያድር ማልተታት ህዝብ ትግራይ አባ አደባባይ ወጽዩ ዲሞክራሲያው መሰል ተጠቂሙ ሰላማው ሰልፍ ከካይድ ይሩማናት አደባባይ እትዝመጽ መንግስት ትግራይ ዝገዝ ድህር ሐዚ ሰባውን ዲሞክራሲያውን ትግራዋይ ዘክብርዩ ሮማናት አደባባይ ንሑሐት ንምድጋፍ ንበር ንሑሐት ንምቋም አይፍቀደን አብ 30 አመት 50 አን እስቲ ተደፊረንኩ ደቅን እስቲ ትግራይ ሰልፍ ከወጣ ተከልከልላ ትግራይያ ናቤና ማሐራይ ጽጋ ጽጋ ናቤና ወአሮሙ ናቤና አብይ አብይ ክልተ ዓመት ራሆኔ መጻወይን ፈልጦ መውን ጻሩን ተደሊኹም ተሐቁቁ አብይስ መንዲ መርጾ መርሐት ህወሓት እንዲዮም ሽገም ሲለማ አዋሳዝ መርጾ አነዲ መርጾ ያብይ ንስኹም ግን ንህወሓት ተከይ ተሐቱ ኢድኹም ናብ ኻሊ ተወጣውጡ አንቱም ሐሰውቲ አንቱም ለኻበጥ ንፋለጢና ሐዚ ግን ዋጋኹም ክንወኩሚና ዋጋኹም ክትረኹብኹም አፍርድ ክነቅርበኩሚና من حسيو انتاي غيرو من صلي يتسويخو خلو مردعت على النايو سلازي نحن حواحت النكاوم اللي بمارهيو بمسارتيو مسوعات هزب تقراي كنتو سلاز قوروهي دم هزب تقراي دم خالب خوين سلاز طرفيو مقسلت هزب تقراي واقع زي ولو علمنم سلاز طرفيو تاي ترخيو اتنا مقلل اللي وافقنا يمن دين اتنا بتقرأي للوا فابريكانا يمندين بس عبعت نقطرنا نكوينا من يونينا من يسرحن من سرح مكايدا نفلتنينا نايت متقش من يتقمال لخلاتنا نفلتنا من كابا يربح ودمنا وقاتو قصيرو اما سوى سمين تفابريكاكو اوندر تحت سرح مبر كابزاب عنيا جميل خاسكا سرح مكايدي دكا حانت عد كبابي دكا عد وايو اندر توايقن مريت بواقان كوابو حتى من تيلو تريفو اندر توايقن دنبخيو እንደርተዋይግን አን አይሉከይ ከርተገይሩ እንደርተዋይግን አመገዛ መሪየቱ መሪት ሐምበር ንስኻይ እንደሌካን ተባይሉ እንደርተዋይግን አብ እንደርታ አውይ ሐምበሻምበር አውይ ሰብ የለን ተባይሉ አብራያ አውይ ዕራይምበር አውይ ሰብ የለን ተባይሉ አባ ደባይ ዘይወልኹምን እዛ ሐቀ ይኾነ እስኪ ካብዚን ሐሰት ዘበለ ዝሙጉተን መንይስት በሐሳብ መንይስክ ብዚ አብ ሐሳብ ስለምንታይ ተጻረፉ ለምንታይ ተቃወሙ ናታይ ሐቅ ስለዝኾነ እዩ ምክንያቱ ከዛ አነ መሰቦ ስራሕ መካይዲ ከለዩ ከምዚ በለ ገንዘብ በሊዕ ወዲ ከለዩ አብዚ ዓዱ አብዚ ኸባብ ዝነበረ መማሐደር ወዲ ከለዩ ስርጉንድ ካብዚ ዝመጸ ኢለክ ዝርዝር ከለኹ ጸርፊኹም ተኣትዩ ምክንያቱ ናታይ ሐቅ እዩ ምክንያቱ ክትረትዑ ነይ ትኽእሉን ንኣብነት ዘዋደው ትግራይ ንኸድ ራያ ማለት እዩ ስርዓት ፌደራሊዝም ማለት ሓደ ኸባቢ ብትኸባቢ ክመሓደር ኣለዎ ኢሉ ትሕገ መንግስቲ ራያ ግን ብራያ ወዲ ራያ ራያ መሓድሮ ይፈልጥን አብነት ክነግርኩም ጎዘይ ወልደ አረጋይ ወደ አድዋ ቀጽሎ ኃይላ ስፋ ወደ አድዋ ተወልደ ቀጽሎ ወደ አድዋ 30 ዓመት ብሎ ራያ በደቀ አድዋ ተማሐዲራ እስተሐሰት እንተይልኩ ሞግት ንብያ አይ ራያ ህወሓት አብራያ ስርዓት ፌደራሊዝም ያትከተል ነይራ በደቀ ራያ ያትማሐደር ነይራ እስክልቱን ንብያ ጻፉልኝ እትናተይ ሐሳብ ሐቅ ስለዝኾነ ክትሰግርዎ ስለዘይትኾሉ ግን በቃ እዚያ ታይትሉ ባንዳ ሐሳዊ ሌዋ ገለይኹም ትሉ ምክንያቱ ጥናት ሐቅ እዩ ሐቅ ደግሞ አይሸነፍን ሐዝ ደግሞ ተጠውያ ትሸነፉለኹም ትሰዓርለኹም አብ አፍ ደገሞት ኮይንኹም ሐዝውን ፈኸራ እዩ ኮንቱ ፈኸራ እዩ እቲ ናይ ህወሓት ፈኸራ ልክዕ ከምቲ ናይ ሳዳም ሕሴን ፈኸራ እዩ ልክዕ ከምቲ ናይ ጣሪቅ ዓዚዝ ኣብ ውሽጢ በዓቲ ኮይኑ ኢራቅ ኣሜሪካውያን ወሪሮም እስከዓ ዝኣትዎ ዓዕ ዝብሎ ዝነበሮ ፈኸራ እዩ በቃ ኮንቱ ዋጋ ይብልኹም ንስኹም ተሰዓርኹምለኹም ስለዚ ድሕር ሐዚ መንእሰይ ትግራይ ድሕር ሐዚ ምሁራት ትግራይ ድሕር ሐዚ ኩሎም ዝምልከተኩም ኣካላት ድሕር ሐዚ እታ ትግራይ ናይ ኩላትና ኣትኾን እቲ ብትግራይ ዝምስረት መንግስቲ ህዝቢ ትግራይ ዝመረፀ ይክኾን ድሕር ሐዚ ቃል ካ ኣትልኩም ህዝቢ ትግራይ ዘይመረፀ መንግስትን ተመፂኡ ሕዚ እውን ክንቃለስ ኢና ገና ድሕር ሐዚ ብትግራይ ዲሞክራሲ ክዕንብብ እዩ ድሕር ሐዚ ብትግራይ ሰብኣዊ መሰላት ክኽበሩ እዮም ድሕር ሐዚ ብትግራይ ስለዝተቃወመ ዝእሰር ሰብ ኣይክህሉን ድሕር ሐዚ ትግራይ
ዲሞክራሲያው መሰላት ከኸበሩ እዮም እመኑኒ እንዴ ብዙሓት ኮ ተቀቲሎም እዮም ብዙሓት ኮ ተገፊዖም እዮም ሕወሓት ስለዝተቐመቱ ስለዝተቃወሙ እሊ ጃለም ወድሙ ኮን ኮ ኣዲስ ኣበባ መኪና ገጨም ቀቲሎም ፍስሓ ኣባል ዓረና ኣመራርሓ ዓረና ዝነበረ ኮ ኣብ ሽረ ካራ ገይሮም ቀቲልኩምዎ ኢኹም እዘይ ንፈልጥ እንዲና ንሕና ክንፋረደኩም ኢና ብዙሓት ኮ ኣብ እስሪ ቤት ማንነቶም ስለዝሓተቱ ናይ ወልቃይት መንነት ሕቶ ስለዝሓተቱ ኣብ ዓዲ ዳዕሮ መኪና ዓፊንኩም ዝቃተልኩምም ሰባት የለውን ምሕታት መሰል ማንነት ዲሞክራሲያዊ መሰል እዩ ሰብኣዊ መሰል እዩ ኣነ እንተደልየ ኣምሓራየ ክብል መሰለ እዩ ኦሮሞየ ክብል መሰለ እዩ ናተይ ኦሮሞነት ትግራዋይነት ኣምሓራይነት ሓደ ውድብ ኣይኮነን ዝውስነለይ ባዕለ እየ ዝውስኖ ባዕለይ ባዕለይ እንደርታ ዝበሃል ኣሎ ብሄረሰብ ኣሎ ኢል ሕቶ ናይ መልዓል መሰለ ኣለኒ ወጀራት ዝበሃል ብሄረሰብ ኣሎ ኢል ሕቶ ናይ መልዓል ኣለኒ ራያ ዝበሃል ብሄረሰብ ኣሎ ኢለን ሕቶ ናይ መልዓል መሰለ ኣለኒ ኣብ ሕቆካ በየናይ ቦታ ከም ዝሕከካ ኣነ እየ ዝፈልጠልካ ዝበሃል ኣካይዳ ድሕሪ ሕዝብ ትግራይ ይሰርሑ ስ ዋት ዊ ኦፖዝ የሩም ንቀውሙኛ እንተዘለየለ ኣብ መሬት ምንም ዘይሰራሕኹም ኣብ ሚድያ ሓሰት ድሕሪ ሕዝ ቦታ ይብሉ ናይ ተግባር ኢና ክንኾን ድሕሪ ሕዚ እቲ ሓዱሽ ወለዶ ናይ ባዕሉ ዝሰራርሓ ኣሎ እቲ ሓዱሽ ወለዶ ንስኹም ክንደየናይ ንህዝቢ ትግራይ ከምዝመደእኹምሞ መርአያ ኮይኑ ከርኢ ይፅባሕ እቲ ዝነበረ ድሑር ኣመራኻኽታ ክንቀብሮ ኢና እቲ ዝነበረ ትምክሕቲ ክንቀብሮ ኢና ንሕና ዘድልየና ሕዚ ፍቕሪ ሓድነት ኢትዮጵያውነት ንሕና ኢትዮጵያ ኢና ካብ ኣራት ኪሎ ካብ ኣራት ኪሎ ምስ ተባረርኩም እዚ ናይ ኢትዮጵያ ጠሌነት መንፈስ ኣብ ትግራይ ትዘርእዎ ዘለኹም ኣይክሰርሕን እዩ እንታይ ኮይኑኩም ኣብ ሰሜናይ 3ለስተ ዓመተ ምህረት ኣራት ኪሎ ምስኣተኹም ትግራይ በይና እያ ኢትዮጵያ ትበሃል ዓደይ ንፈልጥን ለይብልኩም ስልጣን ክትሓድጉ ከለኹም ትግራይ ትግራይ ስልጣን ክልወኩም ከሎ ኢትዮጵያ ኢትዮጵያ ኣፖርቹኒስት ኣይትኹኑ እዚ ዝበሃል ኣሰራርሓ የለን እታ ንሕሪ ሕዚ ትግራይ ናይ ኩላትና ክትኾን እያ 30 ዓመት ግን ትግራይ ናይ ኣፃብዕቲ ዝቁፀሩ ሰባት እያ ነይራ ናይ ልመን ናይ ስብሓት ነጋ ናይ ፀጋይ በርሀ ናይ ኣባድ ዘሞ ናይ ስዩም መስፍን ናይ ቅዱሳን ነጋ ናይ ደብረ ፅየን ናይ ጌታቸው ኣሰፋ ናይ ጌታቸው ረዳ ናይ ዳንኤል ኣሰፋ ናይ እዚኦም እያ ነይራ እታ ትግራይ 30 ዓመት እምበር ወሪድዎ ህዝቢ ትግራይ ምንም ኣይነበሮን ኣብ 30 ዓመት እውን ምንም ኣይገበርኩምሉን ካብታ ድቕነተ ይወፀ ካብታ ከርፋዕ ናብራ ይወፀ ካብታ ስደተ ይወፀ ካብታ ልመና ይወፀ ካብታ ጥሜታ ይወፀ ለማን መን ድዩ ኣብ ትግራይ ኣብ ኣዲስ ኣበባ ፒያሳ ክድ ኣብ ኣዲስ ኣበባ ስተድየም ክድ 2-3 ቆልዑ ሓዚለን ዝልምና ኮ ደቂ እንደርታ እየን እንታይ ኮነን ለመንቲ ኮይነን መሬተን ስለዝተሓደገ መሬተን ተመንጢል ብዋጋ ንቋቑሖ ለመንቲ ክወፂና ንሕና ለመንቲ ንስኹም ግን ኣብዚ ፌስቡክ እዚ ሓውሓው ደብሪ ታይ ገይርላ ደብሪ ፅኢኑ ትግራይ ጓሓት ጓሓት እናወፀ ናይ ሕሰት መፅባዓ ካብ ምግባር ወፃኢ ንትግራይ ብክልተ ዓመት እዚኣ ገይርላ ስክበሉ ድፋዕ ሰሪሑ እይዎ ድፋዕ ደግሞ ዘመስግን ኣይኮነን እቲ ድፋዕ ሕዚ ይስበርሎ ዋጋ የብሉን ድፋዕ ኣይኮነን ደድልያ ትግራይ ንትግራይ ቁምብላ ኣይኮነን ደድልያ ንትግራይ ጥይት ኣይኮነን ደድልያ ትግራይ ይሰኣነቶ ካሊእ እዩ ትግራይ ይሰኣነቶ ሰናይ ምሕዳ እዩ ትግራይ ይሰኣነቶ ቤት ትምህርቲ እዩ ትግራይ ይሰኣነቶ ሕክምና እዩ ትግራይ ይሰኣነቶ ፅሩይ ስተማ እዩ ንስኹም ግን ዕድመ ስልጣንኹም ንምንዋሕን እተን ገበንኹም ከይሕተትን ዕድመ ልክዕ ኣውግአትኹም ትግራዋይ ክጠጥፉ ካብቲ ናይ ሓሰት መንገዲኹም ሕዚ እውን ኣይተላቐቅኩምን ስለዚ መንእሰይ ትግራይ ኣስተውዕል ኣእምሮ ኣለና ነገናዝብ ኢና ትብሉ ምሁራን ተጋሩ ስምዑ ዝምልከተኩም ኣካላት ስምዑ ህዝቢ ትግራይ ኣብ ዘመኑ ብዙሓት ቃልስታት ኣሕሊፉ እዩ ብዙሓት መከራታት ኣሕሊፉ እዩ ሓደ ሓቂ ግን ኣሎ ኣብ 30 ዓመት ውሽጢ ካብ ዘሕለፎም በደላት ካብ ቅድሚኡ ዝሓለፉ ተወዳዳርነት ይብሎም ትግራዋይ ናይ ድኻ ድኻ እዩ ኮይኑ 30 ዓመት ብሃይለ ስላሰ ብደርጊ ብካልኦት ዘመናት ጥሜት መከራ ነይሩ ድኽነት ነይሩ ንፈልጦ ኢና ኣብ ቴሌቭዥን እንተዘይኮይኑ ኣብ መሬት ኣብ ባይታ ዘሎ ሕዝ ዘላ ትግራይ ባዶ እያ ሕዝ ዘላ ትግራይ ትግራዋይ ጥሙ እዩ 18% መረት ናይ ማረት ወለድ ተኽፍሉ ኮይኹም ኣንቱም ደፋራት ኣይንፈልጠኩም እንዲና 18% 2-3 ኩንታል ምህርቲ ዘይረኽበሉ መሬት 3,400 ዳ መዳባርያ ትቆልሉ ደፋራት ኮይኹም ንየካቲት 11 ንጋዜጣ ወይ ንማሕበር ወርሒ ወርሒ ካብ ሓረስታይና እትመንግጉ ስሱዓት ኮይኹም ናይ ትእምት ክንደይ ብሌናት ቅርሺ ምክኣል ኣብይኩም ኣድኺኻ ግዛእ ብዝብል ፖሊሲኹም ሓረስታይና ኩዕዳ ብዕዳ ኢኹም ገይርኹምዎ እንታይ ተጠቂሙ 40-50 ሽሓውስ ዕድብ የመን ዘሎ ትግራዋይ ኩ
በምንታይ ነው ስራ አደ ስለ ተፈጠረው ልጅ ለምንታይ ዲተሰደዱ ደቅ መደቀሙ ግን አበየለው አሜሪካ አለው አውሮፓ አለው አብዛሐሽ ኑሮ ይኖሩ ስለዚህ ዳር ያዚ ማነሰ ሐድሽ ወለዶ እትናይ ህወሓት አብዮታዊ ዲሞክራሲ አን እይዝ ፈልጠልኸ አይነት አካሄዳ ክንቆብረለና እትናይ ህወሓት ሕማቅ ታሪክ ክጠፍአሎ እትናይ ህወሓት ባንዴራ ቀዲድና ክነቃፅሎ ኢና ንትግራዋይ እምነት ባህሊ ስነ ምግባር ዝምጥን ባንዴራ ወይ ከዓ ከምቲ ዝበሃል እንተኮይኑ እትናይ ኢትዮጵያ ባንዴራና ቦታትና ዝነበረ እዚ ናይ ቻይና ኮሚኒስት ኮኸው ንተጋሩ ዝምጥን ኣይኮነን ናይ ሲሳታት ኣተሓሳስባ እዩ እዚ ባንዴራ እዚ ንተጋሩ ኣይመጥ እቲ ብሔራዊ መዝሙር ናይ ትግራይ ዝበሃል ዘይ ንድወግቦ ዘይ ንሰግረሮ ፍፁም ኣይከየለን ሓሞክሽቲ ንኾን ንኽኣተን ንሙት ሆረር ፊልም ዝመስል መዝሙር ኣየድልየናን ዝንሕነ ሕዚ ስሉ ብልምዓት ኢና ክንቕይሮ ትግራይና ክትልምዕ እያ ዲሞክራሲ ክስማሓፍሐ እዩ ኣብ ትግራይ ብዙሓት ፓርትታት ክፍጠሩ እዮም ኣብ ትግራይ ሰባት ብሓሳብ ከሸንፉ እዮም ዝብል መዝሙር ኢና ዘድልየና እዚ ዓይነት መዝሙር ኢና ክንደርስ ክንገጥም እምበር ስጋና ንኣእሞራ ደምና ውሕጅ ይኹን ሓርፆና ንበተን ንበላዕ ሓምኩሽቲ ንኹን እዚ ለኣና የድልየና ዘድሊ እውን ኣይኮነ ስለዚ ሕዚ መራሕቲ ሕወሓት ኣብ ኣፍ ደገ ሞት እዮም ኣቕለ ፅበት እዮም ዘለዉ እትና ኢሎም ሓንቲ ናይ ጁንታ መራሕ ናይ ደብረ ፅየን መግለፂ እውን ንሪኢኹም ኢኹም ገፅ እውን ጭብጥጭብጥ ባዕባዕ ይብል ነይሩ ብፍርሒ እዩ በቃ ሽረ ተሰይሩ ሓደሓደ ቦታት ምከባብ ኣሎ ካብቲ ነምልጥ ካብቲ ንመፅእ ባባባባባ ገለገለ ይብል ነሩ ትማል ብቅድም ትማልታ ይብል ነይሩ ገና ከይተተስኡና ውልሃለው ክነጥፍኦም ኢና መሳርሒ ለና እተ ንብረት ኩለና ኣብ ልዕሎም ክነፍሶም ኢና ገለላበል ነይሩ ሕዚ ከ ድሮን መፅን ካኸሎት ዓዳት ድሮን መፅን ከምዚ ገብር ኣለዋና ድሮን ይምፃእ መንደፍ ይምፃእ ሓሳብ መስመር ተሳዕርኩም ኢኹም ንስኹም ሓዛ ይኮንኩም ዝተሰዓርኩም ንስኹም ቅድሚ ክልተ ዓመት ብቀሮን ፋኖን ኢኹም ተሰዓርኩም እዚ ከምዚ መፅ እውን ኣይትፈልጡን ነርኩም ኣይትፈልጡን ነርኩም ንስኹም እኮ መዓዚ እትዕድለ ምፅሊኩም ናብ መቐለ መዛኣተኹም ኣብ ትግራይ ዲሞክራሲ ገይርኹም በቃ ንሕና ክሳዕ ሕዚ ከምዚ ኢልና መፂና ሕማቕ ፅቡቅ እይ ቅርጣ ኢልኩም ስልጣን ከተመሓሉ ፍቓደኛታት ኣይኮንኩምን ስልጣንያ ጥዑሚ ኢና ኣኹም ስልጣንያ ዝዘርፍሉ ኢኹም ስልጣንያ ብዙሕ ነገር ኢኹም ትገብርሉ ስለዚ ኣታ ሕዚ ብትግራይ ዘለካ መንእሰይ ወለዶ እቲ ናይ ሕወሓት ኣተሓሳስባ ቀቢርና እታ ኩላትና ንብህጋ ትግራይ እታ ምዕብልቲ እታ ኢትዮጵያ ስር ኮይና ዲሞክራሲ ድሕነትን መሰልን ዝተሓለወላ ትግራይ ንምፍጣር ኩላትና ክንረባረብ በዚ ኣጋጣሚ እዚ ይፅውዕ ይቐኒየለይ እና በትግርኛ ያስተላለፍኩት መልእክት ያው ግዴታ ስለሆነብኝ ነው። ያው ስለ ወደፊት ከህወሓት በኋላ ትግራይ ምንድን ነው የምትፈልገው? ትግራይ ምን መሆን አለባት? በሰላሳ ዓመት ውስጥ የትግራይ ህዝብ ምን ተጠቀመ ብዬ ነው አጠር ያለ ንግግር ያደረግኩት። ስለዚህ እነሱ እንደሚሉት በሰላሳ ዓመት የትግራይ ህዝብ አልተጠቀመም። የትግራይ ህዝብ የተጠቀመው ነገር የለም። ትንሽ ጥቂት ጁንታዎችና የእነሱ ተከታዮች የፌስቡክ አርበኞች ካልሆኑ በስተቀር የትግራይ ህዝብ ከኢትዮጵያ ክፍል በጣም የደህየ በድህነት አራንቋ ስር የሚገኝ ህዝብ ነው። የዕለት ጉርሻ የሌለው ግማሽ የትግራይ ህዝብ በሴፍትነት ነው የሚተዳደረው። እናቶቻችን 10ና 15 ኪሎ ሜትር ውሃ የሚቀዱት ከወንዝ ነው። ስለዚህ ይህን ነው ለማሳየት የሞከርኩት። ከህወሓት በኋላስ ትግራይ ምን መሆን አለባት ብዬ ሰፊ የሆነ ትንታኔ አድርጌያለሁ። ስለዚህ ከህወሓት በኋላ መጀመሪያ የህወሓት አስተሳሰብ ነው የምንቀብረው። ዲሞክራሲያዊ አብዮታዊ ዲሞክራሲያዊ የሚል አስተሳሰብ። ይህ ማለት ምንድን ነው? እኔ ነው የማቅልህ ጀርባህ የት ቦታ እንደሚያክ እኔ ነው እንደሚያሳክክ እኔ ነው የማቅልህ የሚል አስተሳሰብ እንቀብረዋለን። ከዛ የትምክህተኝነት አስተሳሰብ አለ። የትግራይ ህዝብ ትምክህተኛ አይደለም። የትግራይ ህዝብ በታሪኩ ከሌሎች ብሔር ብሔረሰቦችና ህዝቦች ተዋደው የኖረ ህዝብ ነው። ኢትዮጵያን የገነባ ህዝብ ነው። በታሪካችን የብሔር ጥል የሚባል ነገር የለም። የብሔር ጥል ስፔሻሊ ከአማራ በኩል የሚመጣው የውሸት ትርክት የመጣው በህወሓት ዘመነ መንግስት ነው። ስለዚህ ይህ መቅበር አለብን እኛ። ስፔሻሊ ህወሓት በካሪክለም ተቀርጦ አማራ ገዳይ ነው፣ አማራ የትግራይ ጠላት ነው እየተባለ የተዘራው መርዝ እኛ አሁን ማጥፋት አለብን። አዲስ ትውልድ በእኛ በኩልም ብቻ ሳይሆን በአማራ በኩልም እንደዛ አይነት ሳይድ አለ። ስለዚህ እነዚህ ማስተካከል አለብን እኛ። ይህ የህወሓት አስተሳሰብ የትምክህት የጉራ አሸነፍናቸው፣ ገደልናቸው፣ እንማርካቸዋለን፣ ትናንት አምስት ጊዜ ማድረግናቸው፣ ዛሬ አንለቃችሁ ውውው የሚሉ ጉራና ፉኮራ ቀረርቶ ከህወሓት በኋላ አብረው ይቀበራሉ፣ ፋይላቸው ይዘጋል። ከዛ በኋላ ትግራይ እነሱ እንደሚሉት ፌዴራል ነን የሚሉት ፌዴራሊስት ስርዓት ነን የሚሉት ግን አህዳውያን ናቸው። ጥቂት የስብሐት ነጋና የአድዋ ሰዎች ናቸው በትግራይ ውስጥ የሚያስተዳድሩት። ያ ጠፍቶ የሁሉም የትግራይ አካባቢዎች ህዝብ በመረጣቸው ትክክለኛ ፌዴራሊዝም ይተገበራል። ከዛ አስተዳዳሪዎች ምን ፖለቲከኞች ሲመረጡ ደግሞ በህወሓት በታማኝነት ሳይሆን በሙያቸው፣ በስነ ምግባራቸው፣ በህዝብ ያላቸው ቅቡልነት
ተመርጠሩ ከዛ በኋላ ወደ ፖለቲካ ስልጣን የሚሰጠው እንጂ መለስ ስላወደስክ ደብሪት ስላልክ ያነሳ ስልጣን መስጠት ከዚህ በኋላ በትግራይ ታሪክ ይሆናል ቃል ገባላችኋለሁ። ከዛ የትግራይ ህዝብ የተነፈገውን ሰብአውና ዲሞክራሲያዊ መብቶችን ይከበርለታል። ስለተቃወመ አይታሰርም ከሆነ በኋላ ስለተቃወመ ማረሚያ ቤት አይገባም ስለተቃወመ በአደባባይ አይከደልም። የመቃወም መብት አለው እና ከብርለታለን በርግጠኝነት በህገ መንግስቱ ሌላ የሚወጣ የሚሻሻለው ህገ መንግስትም ሰብአዊና ዲሞክራሲያዊ ተከብሮ መብቶች ተከብረው ይኖራል። ከዛ ለትግራይ ህዝብ የማይመጥን ባንዲራ ይሄ ቻይና ጨርቅ ኮኮብ አምጥተው ያስቀመጡበት እሱን ይቀይራል እንቀይራለን። ይሄ የትግራይ ህዝብ እምነት የትግራይ ህዝብ እንደምታውቁት እስልምና ክርስቲያን ነው። ቻይናዎች ሸሞነትም የላቸውም ኮሙኒስት ናቸው። ይሄ ኮሙኒስት አምጥተህ ትግራይ ህዝብ መጫን ማለት የትግራይ ህዝብ ንቀት ማሳያ ነው። ስለዚህ ይሄ ባንዲራ ለትግራይ ህዝብ የሚመጥን አይደለም። እኛ ፌደራሊዝም ከተባለ የክልል ከተባለም ሌላ ባንዲራ የትግራይ ህዝብ እምነት ባህል የሚያንጸባርቅ ባንዲራ እንፈጥራለን። ከዛ ሁላችን የሚያግባባን አረንጓዴ ቢጫ ቀይ ደግሞ አለን ኢትዮጵያውያንና የትግራይ ህዝብ ኢትዮጵያዊ ነው በኢትዮጵያውነቱ አይተራደር እሱ በህግ የሚወሰን ይሆናል። ሁለተኛው የምንቀየረው ነገር ደግሞ መዝሙር አለ በትግራይ ውስጥ የሚዘመር እኛም ልጆቹነን በኤሌመንተር ትምህርት ቤት سنዘምርንበት ያደግን የጥላቻ መዝሙር አለ። እውነት ነው ላችኋለሁ ይህ መዝሙር ሳይሆን የሆረር ፊልም ነው የሚመስለው። በጣም መዝሙሩ የማንወጣው ወንዝ የለም የማንወጣው ተራራ የለም ደማችን ይፍሰስ ስጋችን ተፈጭቶ አሞራይ ብለው ምናምን ነው የሚለው። በጣም ለምንድን ነው ይሄን መዝሙር ትግራይ ትለማለች ትግራይ ኢትዮጵያ ነች ይሄ ትግራይ ህዝብ ከሌሎች ብሔር ብሔረሰቦችና ህዝቦች ተፋቅሮ ይኖራል እኛ የሚያጣላን ነገር የለም ኢትዮጵያዊ ነን የሚል ይዘት ያለው መዝሙር እናደርጋለን። በርግጠኝነት ነው የምንነግራችሁ እነዚህ ነገሮች አድርገን ያቺ የምንወድጋት የምንፈልጋት ለሁላችን በእኩል የምታስተናግደን ትግራይ እንፈጥራለን። በፌደራል ያለን ግንኙነትም ከሌሎች ብሔር ብሔረሰቦች ያለን ግንኙነት በኢትዮጵያውነት መንፈስ በመጠራጠር መንፈስ ሳይሆን በሐቅ በእውነት የተመሰረተ ግንኙነት ነው የምንፈልገው። እንድንጠራጠር እንድንባላ እርስ በርሳችን እንዳንተማመን ያደረጉ እነሱ ናቸው። ስለዚህ ተረተረሙት አለበት ይህ ታሪክ መሆን አለበት። ስለዚህ አዲስ ትውልድ የህወሓት መጥፎ አስተሳሰብ በመቅበር ትግራይን ወደ ልማት ጎደና ወደ ዲሞክራሲ ጎደና ወደ ፍቅር ወደ አንድነት ወደ ኢትዮጵያውነት ለማምጣት ሁላችን ቆርጠን መነሳት አለብን። አሁን ነው ጊዜው። ስለዚህ ነው ለማሳለፍ የሞከርኩት። ስለዚህ ወደ ትልቁ አጀንዳ የስመጣ ዛሬ የጁንታው መሪ ዶክተር ደብረጽዮን መግለጫ ሰጥተው ነበር። በዚህ መግለጫቸው እንደሚታየው ፊታቸው የሚያስታውቃል በጣም ተስፋ ቆርጠዋል። ያው እንደድሮው ቀሮርተና ሽለላ ቀርቶ ሽሬና አዳሮ አድነብሪድ የሚባሉ ዋና ዋና ቁልፍ ቁልፍ ቦታዎች በመከላከያ ስር እንደገቡ አምነዋል። ማመናቸው ጥሩ ነገር ነው ሽንፈት ማመን ጥሩ ነው። ግን ደግሞ ይሄን ሽንፈታቸው አሁንም በአደባባይ ወጥተው እጃቸው ቢሰጡ የተሻለ ነገር ነው የሚመስለኝ እኔ። ለምን ብትሉ አንድ እጃቸው ከሰጡ ለራሳቸውም ፍርዱም ይቀንስላቸዋል። በቃ እኔ ተሸንፊያለሁ ብሎ የሰጠ ፍርዱ ይቀንስለታል። ሁለተኛ እጃቸው ሰጡ ማለት በትግራይ ልዩ ኃይል ውስጥ ያሉ ምንም የማያውቁ ምስኪኖች ህይወት ያድናሉ። ምንም የማያውቁ ለምን እንደሚዋጉ ራስዎ ያውቁ። ጦርነት እኮ ስትዋጋ አላማ መኖር አለበት። ለምን እንደምትዋጋ ማን እንደምትገድል ለምን እንደምትሞት ካላወቅ ከንቱ ነው። እነዚህ ሰዎች በልዩ ኃይል ያሉ የትግራይ ወጣቶች 16 14 ምን ህፃኖች እንበላቸው እንጂ በደንብ አያውቁም። አማራ እየበላህ ነው አብይ ሊወራህ ነው ተነስ ተብሎ ሁለት ዓመት ሁለት ወር ሶስት ወር ለብለብ ስልጠና ተሰጥቶት ጠበንጃና 150 ጥይት ይሰጣዋል ከዛ እየሞት ያለው እሱ ነው። ስለዚህ እነዚህን አድኑ እናንተ አታሸንፉ ተከባችኋል ምንም ዋጋ የለም። ራያ በሙሉ ራይ ብሎት ነዋል ማዕራብ ትግራይ በሙሉ በውጥር ስር ሆነዋል። አሁን የቀረው መቀሌና አከባቢው እስከ አክሱም ያለው በዚህም በመስራቅ ትግራይ አከባቢ አድግራት ዘላንበሳ ያለው አከባቢ ካልሆነ በስተቀር ወደ 65 መሬት የመልካ አመድር የትግራይ መልካ አመድር በመከላከያ ስር ነው ያለው። ስለዚህ አሁንም እድል ዋላችሁ እጃችሁ እንደምትሰጡ ተስፋ አደርጋለሁ። እጃችሁ ከሰጣችሁ እንዳልኳችሁ ጥሩ ነገር ነው። ቢያንስ በሺዎች የሚቆጠር ህይወት ታድናላችሁ ለራሳችሁም ቅጣታችሁ እንደሚቀንስላችሁ በዚህ አጋጣሚ ለመግለጽ ፈልጋለሁ። ስለዚህ የዛሬው የነበረ የዶክተር ደብረጽዮን መግለጫ በጣም ተስፋ ያቆረጠበት ፊቱ ራሱ የሚያስታውቅበት ስፔሻሊ ግን የማደናገር ነው የውሸብ የጨመረበት ጊዜ ነበር። ለምን ብትሉ ድሮን ከሌላ ሀገር መጡ ከአረብ ከምናምን ምክንያት ነው እንግዲህ የእናቴ ቀሚስ አሰነከለኝ አይነት ስትሸነፍ ምክንያት ነው የምትደረድረው። ባይዘወይ ህወሓት የተሸነፉት በጦርነት አይደለም በሐሳብ ነው። መጀመሪያ በሐሳብ ከተሸነፈ ጥይት እኮ ምንም አይደለም። መጀመሪያ በሐሳብ ተሸንፈዋል እነዚህ ሰዎች። የነሱ ሐሳብ የኢትዮጵያ ህዝብ አልተቀበለውም። የነሱ ሐሳብ የኢትዮጵያ ምሁራን አልተቀበለውም።
እንጂ ሐሳባቸው ቢኖር ኑሮ እኮ ህዝብ ይደግፋቸው ነበር። ለምን እንደው ደውሃት የሚቃወሙ ኢትዮጵያ ህዝብ? ለምን እንደው እንደ ማንንም ሳያስገድደው ደም የሚሰጠው? ለምን እንደው እንደ በሬ የሚሰጠው? ለምን እንደው እንደ ህይወትን የሚሰጠው? ሐሳባቸው ስለማይሰራ ነው። ያነሱት ሐሳብ ስፔሻሊ የመከፋፈል ኢትዮጵያን ደብዛው እንዲጠፋ የማድረግ ሐሳብ አብዛኛው ኢትዮጵያዊ ኦፖዝ አድርጎት ነበር። 27 ዓመት ሙሉ በሐሳብ አይደለም የገዙ፣ በጠበንጃ በኃይል በጉልበት። ስለዚህ በሐሳብ ስለተሸነፉ እነዚህ ሰዎች አሁን እየተሸነፉ ነው። አሁን ደግሞ መቃብራቸው ደርሷል። ስለዚህ በዚህ አጋጣሚ አሁንም በድጋሚ በትግራይ ውስጥ ያላችሁ ምንም የማታውቁ የደሃ ልጆች፣ ጠበንጃ ይዛችሁ ሞት የተፈረደባችሁ ከሞትን አምልጡ፣ ዋጋ የለውም። የምትዋጉበት ዓላማ ምንም፣ እኔ አሁን ለህወሓት የተዋጋሁት ሞት እኔ ክብር ነው የምቆጥረው። ለምን ዓላማ ያ ነው። እናንተ ግን ለምን እንደምትዋጉ ለማን እንደምትሞቱ አታውቁምና በዚህ አጋጣሚ እጃችሁን በሰላም እንድትሰጡ ለመግለጽ እወዳለሁ። በመቀጠል ደግሞ አንዳንድ አካባቢዎች አሁንም ስሞታዎች አሉ። እዚህ ኢትዮጵያውያን ግልጽ መሆን አለብን። ግልጽ ካልሆንን የትናንትናው ስህተት ዛሬ ከደገምን ለነገ ቁርሾአችን መነሻ ነው የሚሆነው። ስለዚህ ህወሓቶች ብዙ ግፋት እንደፈጸሙ እናውቃለን። ግን ደግሞ በአንዳንድ አካባቢ ላይብሬት በተደረጉ ነፃ በወጣ አካባቢዎች አሁንም ሮሮዎች አሉ። በዚህ አጋጣሚ እኔ ለማንም ወግኝ አይደለም፣ እውነት ነው የምላችሁ። የማንም ብሔረሰብ ባህልም አይደለም። እንለይ አሁንም በሑመራ፣ በማይካድራ፣ በቀራቀር፣ በከተማ ንጉስ፣ በራያ ኩኩፍቶ፣ ቶ ሓደ አልጋ፣ አላማጣ ከህወሓት ጋር ንክኪ የሌላቸው ሰዎች ባለማወቅ እየተበደሉ እንደሆነ ሮሮ ደርሶናል። ገበሬዎች ምንም የማያውቁ ለምሳሌ ሑመራ አካባቢ ብትሄዱ ከራያ ከእንደርታ አካባቢ በሰፈራ ፕሮግራም የሄዱ ሰዎች አሉ። መብታቸው ነው፣ ሂዱ ይስፈሩ። መስፈር ምን ችግር አለው? እዛ ሆነው ሌላው ተወላጁ ማሳደድ መግደል ነው ወንጀል እንጂ እኔ ጎንደር ሂጄ መኖር እችላለሁ፣ እኔ ጎጃም ሂጄ መኖር መብቴ ነው፣ መኖር መብቴ ነው፣ ማረስ መብቴ ነው። ምክንያቱ አንዲት ኢትዮጵያ ነው የምንፈልገው። ስለዚህ እዛ አካባቢ በትግራይ ህዝብ ስም እባካችሁ እባካችሁ፣ አዎ እናውቃለን የአማራው ህዝብ፣ የወልቃይት ህዝብ፣ ሁሉም ህዝብ ብዙ ሮሮና ብዙ መከራ እንደደረሰው እናውቃለን። ግን መበቃቀል አለ እየተባለ ነው። እኔ በኢንቦክስ ብዙ መረጃዎች እየመጡብኝ ነው። ስለዚህ ይህ ለኢትዮጵያውያን የማይገልጽ የእነሱ ስህተት ዛሬ ከደገምን እውነት የነው ውድቀታችን ነው። አብረን አንኖርም፣ መጥፎ ነው። ስለዚህ እባካችሁ እባካችሁ እኔ ከፍ ብዬ እለምናችኋለሁ፣ ለዩ። ጉርድና እህል ማን ነው? አረምና እህል ማን ነው ብላችሁ ለዩ። እንኳን ምስኪኑ ገበሬ ምንም የማያውቅ እነሱም እንኳ ብንይዛቸው አንገድላቸውም፣ እነሱም እንኳ ብንይዛቸው አንበቀላቸውም። በህግ ነው የምናቀርባቸው። ከእነሱ የተሻልን መሆናችን ነው ማሳያት ያለብን። ከእነሱ የተሻልን መሆን አዎ፣ ትናንት እናውቃለን፣ አማራው በድለዋል፣ ኦሮሞ በድለዋል፣ ያልበደሉት ብሔር እንደሌለ ህወሓቶች ሁላችን እናውቃለን። ገድለዋል፣ እግር ቆርጠዋል፣ ጥፍር ነቅለዋል፣ ሀይላንድ አንጠልጥለዋል። ግን ዛሬ እነሱ እንኳ ብናገኛቸው ከነሱ የተሻልን መሆናችን ነው ማሳየት ያለብንና ስፔሻሊ ነፃ በወጣ አካባቢዎች አንዳንድ ክፍተቶች ስፔሻሊ ዝርፊያ እንደነበረ ሰምቻለሁ። ምንም የማያውቁ ንጹሐን ገበሬዎች ስንት ዓመት የለፉበት መሬት የማቃጠል የመበቀል አይነት ስሜት ነበረና እነዚህ አካባቢ ስፔሻሊ የአማራ ልዩ ኃይል የሚመለከታቸው አካላት መከላከያ ከንጹሐን ጎን በመሆን የህግ በላይነት እንድታስከብሩ በዚህ አጋጣሚ ጥሬን አስተላልፋለሁ። እንደምትቀበሉኝና እንደምታደርጉት ደግሞ በጣም እርግጠኛ ነኝ። ምክንያቱ አማራ አቃፊ ነው። አማራ ጠላቱን ማርኮ እኮ በክብር ነው የሚንከባከበው። ካሸነፍከው አሸነፍከው ነው፣ ተሸነፈ ነው። ሰብአዊነት ነው ይህ። ስለዚህ በዚህ ጉዳዮች ላይ ችግሮች እንዳሉ ደርሰውብኛልና እነዚህ ችግሮች መጥፎ እንዳይሆኑ በመንግስት በኩልም የሚመለከታቸው አካላትም እስፔሻሊ ያገባናል የምትሉ አክቲቪስቶችም ማንም ሰው እንዳይበደል፣ ማንም ሰው ጉዳት እንዳይደርሰው፣ ማንም ሰው በደል እንዳይደርሰው በትግራይ ህዝብ ስም ከፍ ብዬ እጠይቃለሁ ለማለት ፈልጌ ነው። ያው በእርግጠኝነት በቀናቶች ውስጥ ኦፕሬሽኑ ያልቃል። ኦፕሬሽኑ ካለቀ እንደተባለው የትግራይ ሽግግር መንግስት ወደ ምርጫ የሚያሸጋግር መንግስት ይመሰረታል። ያ የሽግግር መንግስትም ዛሬ የሽግግሩ ስራ አስፈጻሚ ዶክተር ሙሉ ነጋ እንደተናገሩት የተለያዩ ስራዎች እንደሚሰሩ ገለልተኛ የሆኑ ምሁራን እንዲሁም ከተለያዩ ተቃዋሚ ፓርቲዎች ወደ አመራርነት እንደሚመጡ አካባቢ በየአካባቢው ያለ ወረዳዎች እንደሚቀጥሉና የዞን አስተዳደር እንደሚቀየር አንዳንድ ስራዎች እንደተሰራ ባለኝ ኢንፎርሜሽን መሰረትም በቅርቡ ይህ የሽግግር መንግስት ነፃ ወደ ወጡ አካባቢዎች በመሄድ የማረጋጋት ስራ እንደሚሰራ ነው ያለኝ ኢንፎርሜሽን እና በዚህ አጋጣሚ ግን አሁንም ደግሜ የምላችሁ ነፃ በወጡ አካባቢዎች ሰላማዊ ሰዎች እንዳይጎዱ
ያ የተነፈግነው አንድነት ያ የተነፈግነው አብሮ መኖር ድጋሚ ለመመለስ አሁንም ይሁላችን ጥረት ነውና የአማራ አክቲቪስቶች የተለያዩ ኢትዮጵያውያን በዚህ ጉዳይ ላይ ድምጻችሁ ከፍ አድርጋችሁ እንድታሰሙልን በዚህ አጋጣሚ ጥሪን አስተላልፋለሁ። አመሰግናለሁ። ድል ለመከላከያችን። የትግራይ ህዝብ ትንሳኤ በህወሓት መቃብር ይረጋግጣል። አመሰግናለሁ።